نايلوم مصنعتنا كمتي نفس وكفكم كت حسابكم كتبوا صنحكم كاب جبر ሃዋርያት شمونته كاب قطر 1:24 زلوي بمجمريا كاب قطر 1:3 زلو كنببمو كابو بمقصال نز كفلهن رينا مالتي كمزي بل ساول دما نمقتالو سميرو نبره بتامعلتي نتا اب يروشاليم زلا ማህበር ብርቱዕ ምስጓ ኮነ በዘይ ሃዋርያት ከአ ኩሎም ናብ ሀገረ ይሁዳን ሰማርያን ተበተኑ እግዚአብሔር ዝፈርሑ ሰባት ድማ ንእስጢፋኖስ ቀበርዎ ብርቱዕ በኺያቱን በኸይሉ ሳውል ግና ነታ ማህበር የጥፋአ ናብ አበይትን አተው ሰብኡትን አንስትን ሰስሒቡ አቤት ማእሰርቲ የእትዎም ነበረ ይብለና እዚ ክብለዚ كم زهنم بوت أنا حنا ما قصلتنا يمعرف شو عتي أمين إذا خفل كجمر كله انتاي لي زجمر ساول دما نمقتالو سميرو نبره بتامعلتي أنا تاب يروشاليم زلا محبر برتع مسقاق كونه بزي حواريات كا كلهم ناب حجر يهودا سمارة تبتنو إلي زجمر ساول دما نمقتالو سميرو نبره زبل قال بزعباتي اب معرب شوعات تفصم فصامي زملاخت قالي امين ساول استيفانوس كقتل كله كداونت نايتوم مسكر مالت كداونت نايتوم بحاسوت اب استيفانوس زمسكرو سبات يهلو نيرو اب جبر ሃዋርያት شوعات 58 تملسنا اندحر انبيبنايو نز نغري زنغرنا انتاي بلنا ناوصايتا ختما وسيدوم كاب داربا امن قتلوا اتوم مسكر دما خداونتوم ابطقا اغار ساول زبحال غوبز امبرو بلنا اتوم مسكر زبل قال ازي وسان قالي اللهم دوم ساي اتوم مسكر يوم قداموت اب لعلتي زمسكرولو سب امني زدربيو بدحر دما اتي حزب مالتي ابزداغم 10 شوعات كاب شدشتك ساب شوعات كم زبل قالالو انتاي بلسي اتزموت باف كلته مسكر وي ثلاثه مسكر يموت باف حدا مسكر ايموت نمقتالو قدمي ايد اتوم مسكر دحركا ايد كل حزبي ابلعلي يخون نخفو كما اخلكا ارحقو يبل ساول مبار كداونت نايتوم مسكر كهلو زامنو أوصاني أومن زسمرسب منبارو نسطراي زي كونه بدحر موت استيفانوس نتا محبر أملاخ يدفع خمس نبرة ناب أبايتنا أتوا سبقتنا نسين سسحبو أبيت مأسر يأتوهم كم زنبرة يو أزلوا من نسمع كفلي زنغرنا سيابير سمو بروخي هون أبقوت الخلتن سلستن انتايبل اجزابير زفار حسابات እግዚአብሔር ዝፈርሑ ሰባት ድማ ንስጢፋኖስ ቀበርዎ ብርቱዕ በኺያቱን በኸይሉ ሳውል ግና ነታ ማህበር የጥፋአ ናብ አበይትና አተወ ሰብኡትን አንስትን ሰስሒቡ አቤት ማእሰርቲ እቶም ነበረ ይብለና እግዚአብሔር ዝፈርሑ ሰባት ዝብል ቃል ክነስምረሉ አዝዩ አገዳሲ በእንግሊዘኛ ነቲ እግዚአብሔር ዝፈርሑ ሰባት ዝብል ቃል devote man yiblo እግዚአብሔር ዝፈቱ ወይ ድማ devote man ማለት እንታይ ማለት እዩ መንፈሳውያን ውፍያት እሙናት ሐቀኛታት ጽኑዓት ጥንቁቃት ብልቢ ንእግዚአብሔር ዘፍቅሩ በሕግን ስርዓትን አምላክ ዝኸዱ ሰባት ማለት እዩ አሜን ደቅዱሳን ቀሊል ቃል አይኮነን እግዚአብሔር ዝፈርሑ ሰባት ማለት እግዚአብሔር ዝፈርሕ ሰብ ካብ ኩሉ ነገር ዝረሓቀ ማለት ይቅዱሳን ሓደ ሰብ ንእግዚአብሔር ዝፈርሕ እንደሕር ኮይኑ ካብ ክፉ ዘበለ ሁሉ ይዝቁጠር ካብ እግዚአብሔር ንእግዚአብሔር ባዘ ብሎ ነገር ንርእሱ ዝቁጥብ ሰብ እግዚአብሔር ስሙ ይባረክ እግዚአብሔር ዝፈርሑ ሰባት ክብለና ሆሎ መንፈሳውያን ሰባት ውፍያት ሰባት እሙናት ሰባት ሐቀኛታት ጽኑዓት ጥንቁቃት ብልብን እግዚአብሔር ዘፍቅሩን በሕግ ስርዓትን አምላክ ሆዱ ዝደሊ ሰባትን ማለት እግዚአብሔር ስሙ ይባረክ እዚዮም ሰባት የመንባር ንስጢፋኖስ ቀቢሮሞ እዚዮም ሰባት የመንባር ንስጢፋኖስ ብርቱዕ በኺያት በኺዮምሉ
ቅኑዕ ፍርዲ ከም ዘይተፈርደዮም በቲ ዝገብሮ ዘለው ነገር ዘሪኡና ዘለው ድሕሪ ሞት እስጢፋኖስ ኣብታ ማሕበር ኣምላኽ ብርቱዕ ስደት ይኾይኑ እቲ ስደት ንሓዋርያት ዘይተንከፈ ስደት ኣብቶም ዳግም ተወልዶ ኣባላት ናይታ ማሕበር ዘተኮረ ነይሩ ቅዱሳን ሓዋርያት ኣይተተንከፉን ሓዋርያት እቶም እግዚአብሔር ዝፈርሑ ሰባት ንስጢፋኖስ ቀብሮ ኾለው ንሳቶም ኣብ ኢየሩሳሌም እዮም ነይሮም ሓቀይደ ቅዱሳን እዞም ንእግዚአብሔር ዝፈርሑ ሰባት ንስጢፋኖስ ወሲዶም በቃ በኽብር ኽቀብሮ ኾለው ኽበኺዩሉ ኾለው ሓዋርያት ኣብ ኢየሩሳሌም እዮም ነይሮም ንስጢፋኖስ ግን ኣይቀበርዎን መን እዮም ንስጢፋኖስ ቀቢሮሞ እንድሕር መን እዮም ብርቱዕ በኺያት በኺዮምሉ እንድሕር ኢና እቶም ንእግዚአብሔር ዝፈቱ ሰባት እቶም መንፈሳውያን እቶም ሙፍያት ፈሪሃ እግዚአብሔር ዘለዎም ሰባት ሓቀኛታት ጽኑዓት ጥንቁቃት ብልብኻን እግዚአብሔር ዘፍቅሩ ሰባት እዮም ንስጢፋኖስ ቀቢሮሞ ክብርን ጎይታ ይኹን እዚ ክብል ከለኹ እቶም ደቀ መዛሙርት ኢየሱስ ኣይሓዘኑን ወይ ክቀብሮ ድሌት ኣይነበሮምን ማለት ግን ኣይኮነን ነገር ግን እግዚአብሔር ኩል ጊዜ ናቱ ዝኾኑ ሰባት ከም ዘለው ኸሪኤኩም ስለዝደሎ ኸይነ ዝብል ዘለኹ አሜን እግዚአብሔር ኩል ሰዓናቱ ዝኾኑ ሰባት አለው በአና ፍሉጣት ዘይኮኑ ብኡ ግና ፍሉጣት ዝኾኑ ማለት እግዚአብሔር ስሙ ይባረክ አሜን ዶ እግዚአብሔር ኩል ሰዓ ብኡ ፍሉጣት ናቱ ዝኾኑ ሰባት አለው እዞም ሰባት አባል ናይታ ማሕበር ኣይኮኑን ወላኳ አባል ናይታ ማሕበር ተዘይኮይኑ እታ ማሕበሩን እንተ ዘይፈለጠቶም እዞም ሰባት ግና በእግዚአብሔር ፍሉጣት እዮም እግዚአብሔር ከአ ኣብቲ ዝደልዮ ሰዓት ክትቀመሎም ከሎ ንሪ ካብዝን ክንመሃሮ ዘለና ኣብ ትምህርት እንታዩ ሰባት ምሳና ስለዘይሓበሩ ሰባት ደቂ ማሕበርና ስለዘይኮኑ ንኣምላኽ ከም ዘይፈልጦ ጌርና ክነቋጽሮም ከም ዘይብልናይና ካብ ዝኽፍል ዝንመሃር አሜን ዶ ወድ ማሕበርካ ስለዘይኮነ ምሳኻ ስለዘይምልኽ ንእግዚአብሔር ዘይፈልጥ ንእግዚአብሔር ዘይፈርሕ ጌርና ክንወስዶ የብልናን ጽቡቅ ጌርኩም ስምዑኒ መንፈስ ቅዱስ በዚ ቃል ጌሩ ዝዛረቦ መልእኽት ኣለዎ ንኣምላኽ ምፍራሕ ብኻልእ ብምንም ኣይግለጽን እዩ ንኣምላኽ ምፍራሕ ብኻልእ ብምንም ኣይግለጽን እዩ ንኣምላኽ ከም ንፈርሖ ክሳዕ ክንደይ ከም ነፍቅሮ ከም እንእዘዞ ተግባርና ይዝገልጾ አሜን ዶ ተግባርና ካብቲ እንጥቀመሉ ቋንቋ ንላዕሊ ብዛዕባና ብዛዕባ ማንነትና ብሰፊሑ ይዛረብ ኢየሱስ ክርስቶስ ጎይታይ ሓቀይዶ ንኣምላኽ ምፍራሕናሲ ንእግዚአብሔር ፈርሖ ስለዝበልና ኣይግለጽን ንኣምላኽ ምፍራሕናሲ ህይወትና ይዝገልጾ ክሳዕ ክንደይ ነፍቅሮ ክሳዕ ክንደይ ንእዘዞ ክሳዕ ክንደይ ፈሪሃ እግዚአብሔር ከም ዘለናሲ ተግባርና ይዝገልጾ ካብቲ ንዛረቦ ቋንቋ ንላዕሊ እቶም ንስጢፋኖስ ዝቀበርዎ ሰባት ኣብቲ እግዚአብሔር ዘይፈተው ስራሕ ዘይሓበሩ ሰባት እዮም አሜን ዶ ከምቲ ግቡ ስጢፋኖስ ክቅበር ሕጎም ይፈቅድ እዩ ንስጢፋኖስ ክቅበር ይፈቅድ እዮም ከምዚ ንስጢፋኖስ ዝኸሰስዎ ክሲ ተኸሲሱ ዝሞተ ሰብ ግና ክትበኺሉ ኣይፍቀድን እዩ ኣብ ሕጊ ናይ ኣይሁድ ማንም ንስጢፋኖስ ክበኺሉ ኣይፍቀድን ነይሩ ንእግዚአብሔር ጸሪፉ ነዛ ቤተ ክርስቲያን ጸሪፉ ንሕግና ከምዝን ከምትን ገይሩ ኢሎም ስለዝኸሰስዎ ኣይተሓዝነሉን ይኻን ከምዛ ዓይነት ሰብ በትናቶም ሕጊ በሓሶ ዝተወንጀለ ሰብ ስለዝነበረ ቅኑዕ ፍርዲ ስለዘይተፈርደግን እዞም ንእግዚአብሔር ዝፈርሑ ሰባት ሰዓቤን እቲ ምብካዮም ከማን ሰዓቤን በቃቲ ዝወሰድዎ ስጉምቲ ካየፍርሖም ብርቱዕ በኺያት ብርቱዕ ሓዘን ከሓዝኑሉ ኸለው ንሪ እቲ ኣብ ልዕሊ ስጢፋኖስ ተወስደ ስጉምቲ ቅኑዕ ከም ዘይኮነ ብብኽያቶም ክገልጽዎ ኸለው ኢና ንሪ እዞም ሰባት ብግልጽ ኩሉ እናሰምዖም እዮም ንስጢፋኖስ ብርቱዕ በኺያት በኺዮምሉ እቲ በኺያቶም ዘርኤና እንታይ እንድሕር ኢልና እቲ ኣብ ልዕሊ ስጢፋኖስ ተወስደ ስጉምቲ ቅኑዕ ከም ዘይኮነ እዞም ሰባት ኣብቲ ጉዳይ ከም ዘይሓበሩ እዩ ዘርኤና እግዚአብሔር ይመስገን ኣብ ቁጥሪ 3 እንታይ ይብል ሳውል ግና ነታ ማሕበር የጥፋኣ ናብ ኣባይትን ንኣተወ ሰብኡትን ኣንስትን ሰስሒቡ ኣብ ቤት ማእሰርቲ የእትዎም ነበረ ይብለና እግዚአብሔር ጽቡቅ ጌርኩም ስምዑኒ ቅዱሳን
እግዚአብሔር ነዚ ስደት ንምንታይ ተጠቂሙሉ እንድሕር ኢልና ንምስፋሕ ወንጌል ተጠቂሙሉ ክብር ንጎይታ ይኹን አሜን አሜን ዶ ሓደ ንወንጌል ንቅድሚት ክስጉም ክድንፍዕ ክዝርጋሕ ዝገብሮ ነገር እንታይ እንድሕር ኢልና ስደት እዩ ፈቲና ጸሊና ማለት እዩ ወንጌልና ናብ ዓለም ኩሉ ዝበጽሐ በቶም ኃይል መንፈስ ተቀቢሎም ኣብ ኢየሩሳሌም ተቀመጡ ሰባት ዘይኮነስ በቶም እተሰዱ ሰባት ወንጌል ኣብ ኩሉ ተባጽሑ ሕጂውን ዝባጽሕ ዘሎ ኢየሱስ ክርስቶስ ጎይታይ ሰሚዕኹም ንዶ በቶም ኣብ ኢየሩሳሌም አራጢጦም ኮፍ ዝበሉ ሃዋርያት ኣይኮነን ወንጌል አድቫንስ ገይሩ ወንጌል በቶም እተሰዱ ሰባትዩ ክዝርጋሕ ጀሚሩ ኢየሱስ ክርስቶስ ጎይታይ እግዚአብሔር ነዚ ስደት ፍቃዱ ከም መፈጸሚ ተጠቂሙሉ አሜን ዶ ኢየሱስ ኣብ ግብረ ሃዋርያት ቁጥር 1:8 እንታይልዎም ነይሩ ጽቡቅ ገርኩም ስምዑን ቅዱሳን ጎይታ ኢየሱስ ክርስቶስ ኣብ ግብረ ሃዋርያት ምዕራፍ 1:8 እንታይልዎም ነይሩ ደቀ መዛሙርቱ መንፈስ ቅዱስ ናባኻትኩም ምስ ዝወርድ ግና ኃይል ክትቀበሉ ኣብ ኢየሩሳሌም ኣብ ኩሉ ይሁዳ ኣብ ሰማርያ ክሳዕ ወሰን ምድሪ ምስክር ክትኮኑን ኢኹም ኢልዎም ነይሩ ሓቀይ ኣብ ግብረ ሃዋርያት 8:1-4 ድማ እዚ ትንቢት ክፍጸም ከሎ ንሪኦ ሳውል ድማ ንመቕታሉ ሰሚሩ ነበረ በታ መዓልትቲኣ ነታ ኣብ ኢየሩሳሌም ዘላ ማሕበር ብርቱዕ ምስጋግ ኮነ ይብለና ምዕራፍ 8:1 ብዘይ ሃዋርያትካ ኩሎም ናብ ሃገረ ይሁዳ ሰማርያን ተበተኑ እቶም ተበተኑ ግና ቃል አምላክ ወንጌል እናነገሩ ዞሩ ይብለና አሜን ዶ ወንጌል ናብ ይሁዳ ኸይዱ ወንጌል ከምቲ ጎይታ ዘአዘዞ ናብ ሰማርያ ኸይዱ ክብር ንጎይታ ይኹን እዚ ወንጌል ግና በቶም ኪዱ ዝተባሃሉ ዘይኮነ ኸይዱ በቶም ድሒሮም ሰዓብቲ ክርስቶስ ዝኾኑ በቶም እተበተኑ በቶም ስደት ዝገጠሞም ሰባት እዩ እዚ ወንጌል አድቫንስ ገይሩ እዚ ወንጌል ክዝርጋሕ ጀሚሩ ኢየሱስ ክርስቶስ ጎይታ አሜን ዶ ጎይታ ኢየሱስ ክርስቶስ ኃይል ክሳዕ ዝቕበሉ እዩ ካብ ኢየሩሳሌም ካይወጹ አዚዝዎም ነይሩ እምበር ኣብ ኢየሩሳሌም አራጢጦም ኮፍ ክብሉ ኣይኣዘዞምን አሜን ዶ ሃዋርያት ኮነ እቶም ካልኦት ሰዓብቲ ክርስቶስ ድሕሪ ኃይል መንፈስ ቅዱስ መቐባሎም ክሳዕ ስደት ዝለዓሎም ነቲ ብስራት ወንጌል ብጀክ ኣብ ኢየሩሳሌም ኣብ ካልእ ኸይዶም ይነግሩ ኣይነበሩን ስደት ምስ መጸግና እቲ ወንጌል ክስጉም እቲ ጎይታ ተዛረቦ ትንቢታዊ ድምጽ ድማ ክፍጸም ጀሚሩ ክብርን ጎይታ ይኹን አሜን እግዚአብሔር እንተበንቲ ዘገድሶ ነገር እንታይ እንደሕሪልኩም እቲ ዝበሎ ቃል ክፍጸሚ አሜን ዶ ካብዚ ክፍል እንመሃሩ ኣብ ትምህርት እንታዩ ዲያብሎስ ንኽፉ ሓሲቡ ኣብ ህይወትና ዝገብሮ ማንኛውም ነገር እግዚአብሔር ንኽብሩ ከም ዝልውጦይና ካብዚ ክፍል እንመሃር አሜን ዶ ዲያብሎስ እታ ማሕበር ክትብተን ኮላ ይዝሪ አሜን ዶ አለኹም ዶ ምሳይ ዲያብሎስ እንታይ ይዝሪ እንደሕሪልኩምኒ እታ ማሕበር ክትብተን ኮላ ጥራይ ይዝሪ ስምዑኒ ዲያብሎስ ከም እግዚአብሔር ኩሉ ዝፈልጥ እንተዝኸውን ነይሩ ንሐዋርያት ነቶም ሰዓብቲ ክርስቶስ ምበተኖም ኢልኩም ተሓስቡ ሓንሳብ ንሰይጣን ኩሉ ዝፈልጥ ጌርናይና ከም እግዚአብሔር ማዕረ እግዚአብሔር ስለንሰርዖ ከም ዝኹሉ ወላ ውሽጥና ዘሎ ዝፈልጥ ይዝመስለና ኖ ኮሙ ይኮነን ቅዱሳን እዚ ምብታን ናይ ደቀ መዛሙርት ምብታን ማሕበር አምላኽ ንምስፋሕ ወንጌል ከም ዝጠቅም ተዝፈልጥ ነይሩ ኣይምበተኖም ነይሩ ኣብታ ኢየሩሳሌም ከምዚ ሕጂ ኣብ ቤተ ክርስቲያንና ተማሚቕና ኮፍ ክንብል ዝገበረና ከምኡ ገይሩ ኮፍ መበሎም ነይሩ ሕጂ ጎሪሑ ኮይ ክሳዕ ዘይወፃና ይትንክፈናኒ ክሳዕ ኣብታ 4 አንጎሎ ዘለና ወላ ሓንቲ ይገብርን ክንወጽ ኾለና ይሽግር ወንጌል ክንሰብክ ኮለና ይሽግር ንሓድ ሕድና ኣብ ንገብሮ ነገር ኣያገድሶኒ ክሳዕ ናብቲ ቴሪቶሪኡ ክሳዕ ናብ ግዛኣቱ ዘይከድካ ኣይትንክፈካኒ ዲያብሎስ እታ ማሕበር ክትብተን ኮላ ፋሕ ክትብል ኮላ ይዝሪ ካብኡ ዝሓለፈ ምርኣይ ስለዘይክእል ኣሳጊሩ ዝርኢ ኣንት ስለዘይብሉ
أملاخنا جنا تام حبر كتسفح تام حبر كتزرقح مدري بخبره تطلع كل يوزر كبر نشمو يكون آمين እግዚአብሔር ነሱ ዝሪኦ ክንርኢ መንፈሳዊ የእንትና ይኽፈተልና ሎማ አነ ሆሜል ነዝቃልና ጽናኹ እግዚአብሔር ወይ ነትንስኻ ትሪኦ ነገር ክርኢ መንፈሳዊ የእንተ ይኽፈተለይ አነ ክስደድ ኮሎ የዝሪ ንስኻ ግን ወንጌል አድቫንስ ገብር ኮሎ ወንጌል ክዝርጋሕ ኮሎ ምድር በኽብርኻ ተጥለቅልቅ ኮላ በቃቶም ደም ክርስቶስ ተኸፍለሎም ሰባት ናብ መንግስትኻ አቱ ኮሎ ይኻ ትርኢ ነዝ ክርኢ ድማ እግዚአብሔር የእንተ ይኽፈተለይ ኢለ እግዚአብሔር ይመስገን ነፍስ ወከፍና እግዚአብሔር ነትሱ ዝሪኦ ክንርኢ መንፈሳዊ የእንትና ሎ ይኽፈተልና አሜን كابوتر ربعة تكسب شمون تنتابلنا اتوم التبتنو جنا قال عملا قال وانجيلنا نجورو زورو فيليبوس ناب حنت ختما سماريا وريدو كريستوس سبخلهم كاباتهم رخصات منافس زحدرو سبات دماتهم منافس بأبي دمت ناجدرو وتو بزوحات دنوساتن حنكاساتن كأحاويو اتوم هزبخا نتي فيليبوس زغبرو تأمرت مسمعون مسرعيون حبيرهم نابتنسو ززاربو زلو أقلبو أبتا كتماتي أدما أبي حاقوس كوني بلنا خبرن قويتا يخون آمين دو قويتا يسوس أماتيوس إسران شمونتن كاو أسر شمونتن كسا إسرا كمون أبلوك أسران 44 شواتن قبر هواريات حدا شمونته كم زيلوهم نيرو يسوس قريبو كم زيلو تزاربهم أب سماين أم مدرن كل سلطان تواهيبون الله سلازه كيدو نقول لهم أحزاب بسم أبون ودن منفس قدوسن النات مكم زعززكم كله كهلو خانا محركم دك أبزامر تقبروهم إنه دما أنا سامودا تعلم كل ما علتم ساخوم الله كتكادو خلهم بينهم يدخلوا أيكونكم تخدو كسددو خلهم بينهم أيكونكم تسددو أبت تخدو أبت تعتو سفر أنا مساحاتكم الله زبل ناي تسفى الله بوم نيرو زابير مسكن أبلوك أسيس 44 شوعاتن دما بسمو خان نسحا حدقت حدقات كاب يروسالم جمرو أب كل حزاب كسكب صحفي زبل قال نجيروهم نيرو أب جبرهارات حدا شمونته دمان تايلوهم نيرو قويتا يسوس منفس قدوس نباهاتكم مزورد جنا حيله تقبلوا أب يروسالم أب كل يهودان أب سماران كسع وسن مدري مسكر كتكونن يخم إلوهم نيرو أبزي حيزنا زلنا خف لمبعار إزق آلزي بتزواواري كفتسام كله إنا نري إزلنا እግዚአብሔር ይመስገን አሜን ዶ ስደት ይኸምዝን ቀሳአሱ ገይሮ መንበር ጌታ ኪዱ ኢሉና ይሞ ንኺድ ኢሎም አይኮኑን ከይዶም ሓደ ዝንቕንቕና ነገር ክሳዕ ዝመጽ ዘይንነቃነቕ ሰባቲና ኮይና ዘለና ፊልጶስ ክሰት سمعن تصبق غيركم قدسان كابز قال بزح نغرينا نمحار فيليبوس كسبخ إلو تدالي يكون ناب سماريا وريدو كريستوس سبي خلهم حقيدو تدالي خمسة حجان نسخاتكم من تدالينا نمصو بقى بايبل ستاديس لزلنا خنسبخينا قليلنا تدالينا نمصو يكون تدالي مصي فيليبوس بسدتي ناب سماريا خيدو بسدت ناب تزخدلو سفرا جن ملؤ سلازنبره دلو سلازنبره كريستوس كسب كلهم كلون ري እግዚአብሔር ይመስገን زي ተዳለው ሰብ እግዚአብሔር አይጥቀመሉኒ كم ازرا كتقملكم كمتم ካልኦት ሰባት እንደሕር ክትቀመልኩም ደሊኹም ልብኹም ነቲ ክትገብሩዎ ትደሊ ነገር ዘዳልኹም ሰባት ክትኮኑለኩም ሰውሉ በቃ ጎይታ አገልጋል ቃሉ አይገብረካኒ ازرا ድማ ልቡ ዳሊ ዝብል نقال እግዚአብሔር ክምህር ነትህግ ስርዓትን ክምህር ልቡ መጀመሪያ አዳሊ ነይሩ ሶሊ ኮነን መምህር ኮይኑ ሶሊ ኮነን ህግ መምህር ኮይኑ ሶሊ ኮነን በቃ ናይ እግዚአብሔር ቃል መሃራይ ኮይኑ ርእሱ ዘዳለው ሰብ ነይሩ ርእሱኻ እንድሕር አዳሊኻ ጎይታ ተቀመልካይ ርእስኺ አዳሊኽ እንድሕር ጸኒሕኪ كتقملكيو ابزخونه بوتا ابزخدكيو بوتا كبرو باخ غلص ناي قدن يسوع كريستوس بويتاي كم تخبلو صنحكو فيليبوس كسبخ يلو تدالي كون ناب سماريا وريدو كريستوس سبي هلم فيليبوس حدا كابتوم اتبتنو سباتي نيرو بتزرخبو አጋጥ አምተጠቅሙ ንክርስቶስ ሰብይ ሁሉም ስብከት ራይ ዘይኮነስ ተአምራ ዘሰኒ አገልግሎት አገልግሎም ብዙሃት ድማ ናብቲ መንግስት አምላክ ተጸምቢሮም ክብርን ጎይታ ይሁን
أنا نسخاتكم من كمتم حواريات اتزلنا يسفرات عمونا كوفيلنا لنا أنا نسخاتكم لك همتم حوارياتنا كوفيلنا زلنا ماجم أنا نسخاتكم من نزلت عم بسرات كنا بسر قويتانا جدا سدت كالعلي يبلو حقيقة قدسان حجي كنسبخ نداخلنا زساددنا زساقوغنا سب كي حلو وخلو وانجيل نسبخ انت زي كوينو قويتا هيواتو نبزل عالم سلا زفساسا اتوم زدحنو كدحنو سدت كفكرنا جدن كخوني ازي تحق قدسان سدت هاي متصني اب كندا سلا زلخا اب امريكا سلا زلنا اب يوروب سلا زلنا إلكا تزاني هاند حرالها تغاقي خايخا انديام ابز خفي ابزلنا ويسترن وورلد كخفي سلازي حجي እግዚአብሔር ማዕጾ ኸፊቱና ሆሎ ናይ ወንጌል ነጻነት ኮሎ ክትሰብኽ እና ኻልካ ክትምስክር እና ኻልካ ሆለኻ ነቶም ከባቢኺ ውረሲዮም ኢየሱስ ክርስቶስ ጎይታይ አሜን ዶ አምድርና ካብቲ በጊዜ ሰላም ዝደሓኑ ንላዕሊ ሕጂ ኣብ ጊዜ ስደት ዝድሕኑ ዘሎ ሰባት ቁጽሮም ይበዝሕ ቁጽሮም ጥራይ ዘይኮነስ ኳሊቲኦም ከማን ይበዝሕ ኣብ ስደት ዝውለዱ ኳሊቲ ለዎም እግዚአብሔር ይመስገን ስደት ዝወለዶም ሰባት ከምዚ ሕጂ ንሪኦም ክርስቲያናት አይኮኑን ጫካናትዮ እግዚአብሔር ይመስገን ምንም ዘይፍርሖም ሞት ዘይፍርሖም ሰባት እዮም ዝውለዱ እግዚአብሔር ስሙ ብሩኽ ይሁን አሜን ዶ አምድርና ወንጌል ከማንም ጊዜ ንላዕሊ አዚዝ ዝርጋሐሉ ዘሎ ዘመን ሕጂ ይኽብሩን ጎይታ ይሁን አሜን ዶ ወንጌልና ስደት መከራ ወይ ሞት አይጥፍኦኒ እዚ ሕጂ አብኢድና በጽሕ ዘሎ መጽሐፍ ቅዱስና ክንደይ መስዋዕት ዝተኸፍለሉ መጽሐፍ እዩ ብኸምኡ ዝተረኸበ መጽሐፍ አይኮነን ስለዚህ ኩሉ ሳዕን ወንጌል ዋጋ ንምኽፋል ድልዋት ንኹን ክሳዕሎሚ ደሓናሎና ጽባሕ ኣብ ልዕሊና ዝእወጅ ኣዋጅ እንታይ ዓይነት ኣዋጅ ከም ዝኸውን ኣይንፈልጥንና ስለዚህ ኩሉ ሳዕን ንኹሉ ነገር ድልዋት ክንከውን ኣዝዩ ኣገዳሲ ከም ዝኾነና ካብዚ ክፍሊ እዚ ንመሃር ኢየሱስ ክርስቶስ ጎይታይ ስለምንታይ ይቅልበና ኣሎ ኸማን ኣይንፈልጥንና ስለምንታይ ንዓይ ነዚ መጽሓፍ እዚ ከም ዝበልዖ ክበልዖ ገብረንሉ ኣይፈልጥን ግን በቃ ሕጂ ነዚ ብምግባሬ ነፍሰይ ቤተይ ንኣኹ መዳልዋ ኣለኹ ኢየሱስ ክርስቶስ ጎይታይ አሜን ዶ ፊልጶስ ሓደ ካብቶም እቶም ሸውዓተ ንኣገልግሎት ምግብና ዝተሓረየ ሰባት ነይሩ ናይ ወንጌል መንጋር ልብስ ለዝነበሮ ንሰብ ሰማርያ ነቶም በአይሁድ ተጸልኡ ዘድሕኖም ወንጌል ዘናግፎም ወንጌል ሓራ ዘውጾም ወንጌል ክነግሮም ከሎ ንሪ እግዚአብሔር ስሙ ብሩኽ ይሁን አሜን ዶ نعين أحدكم كمز ناي فيليبوس يكبرنا آمين لبنا بقى بنفسه زكاة الزندد يكبرنا نتوم زت أفو خنري يخولنا بقى لبنا ناب زخيد يكبرو آمين دو نحنا طعمنا نبرا لنا سلام رخيمنا نبرا لنا كم قول عدك إسنا نحضر لنا دك أسليت زي باللوم سبات اللو زي دقسو سبات اللو مسانا نفولتو معروفتنا مسانا بلو مسانا شاي ستيو مسانا يوطو ياتو شوبين مسقوم تخدو نامول مسقوم تخدو ግን ከአትዝረኸብኩም ነገር ሼር ዘይት ገብሮም ሰባት ብዙሓት አለው እግዚአብሔር ከሐተና ያሞዳታ ማርቆስ 16 ካብ 17 ክሳብ 20 እንታይ ዝብል ቃል አሎ ነቶም ዘአመኑ እዚ ተአምራት እዚ ክስዕቦም ብስመይ አጋንንት ተኸውጹ በሐድሽ ልሳን ከአኽዛረቡ አትማን ከሕዝዮም ዝቀትል انت ستيخا كتو ايغدومني اعداوم حمومات كمبرو نساتومن كحاويوم غويتانا يسوس مستزاربوم ناب سماي ارغه اب يمان املاخون تقمطه نساتوم دما وصيوم اب كل سبخو غويتا مساتاتوم يغبر نتقالون بز سعبت امرات يصنعو نبر يبلنا اب هيوت فيليጶس از قال زي بغلصي كفصم كولينا نري زلنا እግዚአብሔር ይመስገን አሜን ዶ ابزي حزنايو زلنا خفلي اب قطر 6 شوعتن እንታይ ይብል ካብቶም ርኹሳት መናፍስት ዝሓደርዎም ሰባት ሰብ ድማ እቶም መናፍስት በአብይ ድምጽና ጨደሩ ወጹ ብዙሓት ድኑሳት ሓንካሳት ከአሓወይሞ እቶም ህዝብነት ፊልጶስ ዝገበሩ ተእምርትን ምስራኡን ምስራአዩን ሓቢሮም ናብትንሱ ዛረቦ ዘሎ አለው ይብለና ነፍስ ወከፍ
ቅዱሳን ነፍስ ወከፍ በእግዚአብሔር ዝግበሩ ተአምራታት ዕላማ አለው አሜን ታርጌት አለው እግዚአብሔር ንሙት ከተስእሆሎ እግዚአብሔር ክፉውስ ኮሎ እግዚአብሔር አራት ካል ኤልካሂድ ክብሎ ኮሎ ኩሉ ነገር ክፉውስ ኮሎ በዚህ በባሮቱ ገሩ ዝሰርሑ ተአምራት በሙሉ ዕላማ አለው በዚ ዕላማ ይኮነን እግዚአብሔር ዝገብሮ ንህዝብ ሰማርያ ጽቡቅ ጌርኩም ስምዑኒ ንህዝብ ሰማርያ ናብ ፊልጶስ ክመጹ ናብትንሱ ዝዛረቦ ኸቅልቡ ዝገበሮም ነገር እንታይ እንደሕሪልና እቲ ዝሰምዕዎ ዳሓር ድማ ዝረአይዎ ነገር ይኽብርን ጎይታ ይኹን አሜን ዶ እቶም ህዝቢ ነቲ ፊልጶስ ዝገበሮ ትእምርቲ ምስሰምዑን ምስረአዩን ይብለና ሓቢሮም ናብትንሱ ዝዛረቦ ዘሎ አቅለቡ ይብለና ኣብታ ከተማቲ አድማ አቢ ሓጎስ ኮነ ይብለና ክብርን ጎይታ ይኹን አሜን ሰባት ዘረባ ጥራሕ ዘይኮነ ዝረአይ ነገር ውን ይደልዩ አሜን ዶ ሰባት ዘረባ ጥራሕ ይኮነን ዝደልዩ ዝረአይ ነገር ታንጃብል ዝጭበጥ ነገር ውን ይደልዩ እግዚአብሔር ይመስገን ብዙሃት ሪኦም ስለዘአምኑ ማለት እዩ ስለዚህ ስብከትና በተአምራት ተሰነየ ክኸውን ኣብ ጎይታ ንእመን አሜን ዶ ቅዱሳን እቲ ቃልውን ነቶም ዘአመኑን እዚ ተአምራት ዝስዕቦም ስለዝብል ማለት እዩ ንዘአመነ ሰብ ተአምራት ዝስዕቦ ንአማኒ ኮነን ዝስዕቦ ዝብል ቅዱሳን ማለት ከም ዘአማኒና ንጥቀመሉ ዳግም ንስተወልደ ሰብ ኩሉ ይኮነን ንዘአመነ እግዚአብሔር ይመስገን ነቶም ዘአመኑ ክብለካ ሆሎ አሚንካ እንደሕር ጸሊኻ እግዚአብሔር በአኻ ሰርሕ አሚንካ ቃሉ እንደሕር ተዛሪብካ ጎይታ ንቃሉ ብዙስዕብ ተአምራት ከጽንዑ አሜን ዶ እንደሕር አሚንና ጽቡቅ ጌርኩም ስምዑኒ ሎሚ አገዳሲ ትምርቲና ንመሃር ዘለና እንደሕር አሚንና ተአምራት ከሰኔና ናይ ግድኒ አሜን ዶ አጋንንት ክተውጽ ናይ ኃይለ አገልግሎት ከተገልግል ሽም ዘለዎ አገልጋለ ክትከውን የብልካን አማን ምዃንካ ጥራይ እኹሊ ነዚህ ንኽት አምኖ አዚ ከቢድ ክኸውን ክእሊና አኹም ኣብ ህይወቴ ዝሪኦ ነገር ስለዝኾነ ግን አማንሲ ተአምራት ከሰኒዮስ ጎይታ በቃ ዘሓቦ ውህበቲ ክስዕቦም ይዝበለና ነገር ንሐዋርያት ንወንጌላውያን ንመምሃራን እዚ ተአምራት ክስዕቦም ይበለን ነቶም ዘአመኑ እዚ ተአምራት ክስዕቦም ይሉናል እግዚአብሔር ይመስገን ሓደ ጊዜ ተዝክሩ ዲኹም ኣብናይ ሃዋርያት ንሓደ ሰብ بسم يسوع كريستوس بقى أغانت خوت رخيبا موسي قويتا حدا بسمك أغانت خوت رخيب ناسي كالكيلنا يويلهم بعلي وحن تصبوز قبورو مسيلوهم السبب زي حواري يكونن السبب زي أبتسعاتتي كابتوم قويتا زحاريهم سباتا يكونن نيرو قن بسم قويتا آمينو تأمرات قبر كلون ري زابير مسكن آمين دو تأمرات نخد قبر ويدما تأمرات كسبكا أمان مخانكا تراي أخولي إخزابير مسكن هيوتكا صوري اندحر كوينو تأمرات كسرني كان يقدن إخزابير مسكن عقل قلوتنا تأمرات زسرني عقل قلوت نا يقدن حمات كفووسي أقول له منكو مالت تأمرات مالتكو بزح نقاري إخزابير مسكن بزح نقاري كوزت تقالل قويتا بستيفانوسن بفيليبوسن دنكن مستكرن زخونة سرح سريحي حقيقة قدسان إذهم كل التسابات حواريات يكونون قدسان كابتهم آمنت التحاريو منفس زنبرو سباتي بحث إيرو بناي زمن نازر عربا مؤمن يمنيرهم انتخونا بويتا زا آمنو ناي امنا جاقانو بمنبارهم كل أقلقلوتهم تأمرات زسني أقلقلوت نيرو سلازي لومي أبقويتا زلونا أمنت نعبيو امنت بملم مادي زا عبي نتز آمنايو بتكبر كنقبرو خلنا يوتسيت نرئي سلازي لو ما حدا إلنا نأمنت قعزو نجمر اكزيابير سمي بارا آمين دو امنت ببقى كتل اندات لمامد كاي زعبي ببروسس زعبي تانيشتي زنبرت امنت عابي امنت تخون اكزيابير يمسكن قويتا زدن قل امنت تخون آمين دو قويتا قال تزارب بلاتين هيدا ما كحوي مسبولو بأبي يروساليم بمولو خمسة عينة امنة رئي فلتنا يدو
ጎይታ አስተንከረ ይዝብለና ንጎይታ ዘስተንከር እምነት ክህልወካ እቲ ኣብ ጎይታ ምእማንካ እና ኣብዛሕካ ክትከይድ ኣለካ እምነትካ በተግባር ክትልውጦለካ ኢየሱስ ክርስቶስ ጎይታዬ ካብ ቁጥር 9-13 እንታይብለና ስምዖን ዝበሃል ጠንቋላይ ሰብኣይ ግና ካብ ቀደም ሒዙ ኣብታ ከተማ ነበረ ንሱኻ ዓብይ ብምባሉ ህዝብ ሰማርያ የስተንክሮም ነበረ ካብ ንኣሽቶኦም ክሳዓቢኦም ኩላቶም እቲ ዓብይ ዝበሃል ኃይለ ኣምላኽ እዚዩ እናበሉ ጽን ይብልዎ ነበሩ ሃያሎ ዘመን ብጥንቆላኡ ስለዘስተንከሮም ድማ ጽን ይብልዎ ነበሩ ፊልጶስ ግን ኣብዛዕባ መንግስቲ ኣምላኽ ብዛዕባ ስም ኢየሱስ ክርስቶስ ኣበሲርዎ ምስ ኣመንዎ ሰብኡትን ኣንስትን ተጠመቑ ስምዖን በዓሉ እኳ ድማ ኣመነ ምስ ተጠምቀኻና ፊልጶስ ለገበ ትእምርቲ ዓበይቲ ኃይልትን ክገብር ምስ ረኣይዎን ተገረመ ይብለና ክሳ ጽቡቅ ጌርኩም ስምዑን ቅዱሳን ክሳ ፊልጶስ መጽዩ እቲ ትክክለኛ ኃይለ ኣምላኽ ኣብ ከተማ ሰማርያ ዝገልጾ ስምዖን ጠንቋሊ ንብዙሓት ዓብይ እናበለ ንህዝብ ሰማርያ ዝተንክሮም ነይሩ ሓቀይዶ ካብ ንእሽቲኦም ክሳ ዓብዮም ኩላቶም እቲ ዓብይ ዝበሃል ኃይለ ኣምላኽ እዚ እናበሉ ጽን ይብልዎ ነይሮም ኦዲየንስ ነይርዎ ስምዖን ናይ ባዕሉ ዝኾኑ ሰማዕቲ ሰዓብቲ ነይሮም ልክ ፊልጶስ መጽዩ ብዛዕባ መንግስቲ ኣምላኽ ብዛዕባ ስም ኢየሱስ ክርስቶስ ምስ ኣበሰሮም ነቲ ሓቀኛ ኃይለ ኣምላኽ ምስ ገለጾ ብዙሓት ሰብኡትን ኣንስትን ብስም ኢየሱስ ኣሚኖም ተጠሚቖም እቲ ዓብዩ እናበለ ንህዝብ ሰማርያ ዘስተንክሮም ዝነበረ ስምዖን እቲ ጠንቋላይ ከይተረፈ ብስም ኢየሱስ ኣሚኑ ክጥመቕ ከሎ ንርኢ ክብሪ ንሽሙ ይኹን ኣሜን ዶ ስምዖን ኮነ ህዝብ ሰማርያ ናብዚ እምነት ክመጹ በመጀመርታ ብዛዕባ ኢየሱስ ክርስቶስ ክሰምዑ ነይርዎም ኣሜን ፊልጶስ ብዛዕባ ኢየሱስ እንተ ዘይነግሮም ብዛዕባ ኢየሱስ ኣይምሰምዑን ከም ቀደሞም ብናይ ስምዖን ጥንቁልና እናተገረሙ ምነበሩ ነይሮም ፊልጶስ አላ ንክርስቶስ ዝሰበኸሎም ንስምዖን ሓዊስካ ብዙሓት ሰብኡትን ኣንስትን ናብ ድሕነት መጽዮም ኢየሱስ ጎይታይ ስምዖን ኣብ ቁጥር 6-7 ኣብ ቁጥር 12-13 ብዛዕባ ክርስቶስ ከም ዝሰምዐ ስራሕ እግዚአብሔር ከም ዝረአየ እቲ ዝረአዮ ነገር ድማ ናብ እምነት ከም ዘምጾ ይዝነግረና ከም ተጠምቀ ይዝነግረና ኣብ ሞዳታ ድማ ምስ ፊልጶስ ክለግብ ገይርዎ እግዚአብሔር ስሙ ይባረክ ክብሪ ንጎይታ ይኹን ስለዚህ እዚ ናይ ኃይለ አገልግሎት ኣብ ማእኸልና ክበዝሕ ናይ ኣለዎ እግዚአብሔር ይመስገን ብዙሓት ሪኦም ስለዝኣምኑ ከይረአዩ ስለዘይኣምኑ ማለት እዩ ክብሪ ንሽሙ ይኹን ንሳቶምን ክድሕኑ ስለዘለዎም ሪኦም ዘኣምኑን ክድሕኑ ስለዘለዎም ደም ክርስቶስ ስለዝተኸፍተሎም ዝረአይ ነገር ኣብ ህይወትና ክግለጽ ኣሎ ኣብ ማእኸልና በኃይሊ ጎይታ ዘቐብኦም ክትስኡ ማለት በቃ ደረጃታት ክህሉ ይኽእል እዩ ግን ነፍስ ወከፍናውን ከም ኣመንቲ እቲ ኣብ ውሽጥና ዘሎ ጸጋ ማኒፌስት ክገብራሎ ክግለጽ ኣለዎ እግዚአብሔር ስሙ ይባረክ አሜን ዶ ማሓዛኻ ዓርከሃ ርእሰይ ሓሚሙ ክብለካ ሆሎ ኣብ ክንዲ አስፕሪን ትቦ ክጽልልካ ፈቃደኛ ዲኻ ኢልካ ናይ እምነት ጸሎት ጸሊ እግዚአብሔር ስሙ ይባረክ አሜን ዶ አንተ ወይሲ ቅድም ናብዚ ኣነ ኩሉ ግዜ ኸም ዝገብር ዋላ ኣብ ትሬን ይኹን ዋላ ኣብ ዝኾነ ሰብ ዊ ከምዚ እንዲገይሩ ንተይሎምኒ ሙኽጽልልኩም ዶ ይዝብሎ ዶክተር ኬድ ካዲሃ ገለገለ አይብሎምን እግዚአብሔር ይመስገን አሜን ዶ አንተ ወይሲ ሓንተ ሓፍትና ምስደወል ኩላሲ በቃ ጽቡቕ ናይ ጊዜ ከም ዝቐነያ በቃ ምስሕዋት ኣብ ገዛ መጽኦም ብጣዕሚ መንፈሳዊ መቅጽጻል ኣብ ቤቶም ከም ዝነበረ ነጊራትኒ ማለት ድሓር እዚ ደስ ዘብል ነገር ነጊራትኒ ክብሪ ንጎይታ ይኹን ኢለ ንጎይታ መስጊን ስለቲ ዝነበሮም ጊዜ ምስ ወዳእኹ ግን ዝገርመካ ልክ ንሶም መስከዱ ግና በቃ ርእሰይ ቅርጥማት ገለ ሞይተ ሕጂ ሰሙን ይነለካ በቃ ኣብዚ በይነይ በቃ ማር ቁርብ ታሪፉን ነይሩ ንደቀይ ከማን ክሳዕ ካብ ቤት ትምህርት ዘምጻለይ ሰብ ክሳዕ ዝስዕን ኮይነ ኢላትኒ እዚ መስማዕኹ ውሽተይ ሓሪቁ ማለት እዩ ሰሙን ሙሉ ሓሚምኪ ኢለ ማለት
بل علالنا مو يصنحلنا نصلي إليها can I pray for you ختصلي الكدو إليها مالت እግዚአብሔር ይመስገን أولاتني غنيحنا أباريرنا يزغرمكم أنا تصلي لكاسا كم زحاويت بوشت أسلتفلت أتفتن مالتي بقى ناب تي في خري ايكل ندق كزارب ايكل الى نيرا مالتينا انستانت فوسي እግዚአብሔር ገይሩ እግዚአብሔር ይመስገን አሜን ዶ ተሲአን ندق اختغلغلوم جميرا እግዚአብሔር ይመስገን አሜን انت يخبلكم دلي እዚ ገይረ يخبلكم አይኮንኩን ዝነግረኩም ዘለኹ انت غيركم እንደحريلكمني I take authority abti حمام abti حمام ስልጣን የተጠቂመ እግዚአብሔር ይመስገን አሜን ዶ take authority سلطان وسد عبت نجر بقى سلطان وسد take authority እግዚአብሔር ይመስገን ሰሙን ሙሉ አይትጸበይ ጸልይ ጀምሩ ከሙይላ ደህር ሕጂ ሰሙን አይትጸበይ ሰበይቴ ገለ ነገር አብ ደቀይ ወይ ረስን እንደሕር ሒዝዎም ወይ ዝኾነ ከም ቆልዓ ዘሓሞ እንደሕር ምልክታት ሪአ أنت زقول عمر كم زخوين أنت زقول عهم زخوينا ختبل كلا أنتي مو غيركي زبلانه مجمر تحته إيشي أنتي مو غيركي حميمو مسيت نقرن الأخر أنت عينت أكشن وسيركي أنت عين السقوم توسيركي تسألي خدو يزبلانه مجمر تحته يمالت تسألي خدو إيركم بركلهم دو إذا نقرزي بك أبجزانا كل جزء لما مدو نجار እግዚአብሔር ይመስገን አሜን ዶ አብት ነገር በቃ አውቶሪቲ ወሰዱ ስልጣን ከም ዘለኩም ፍለጡ እግዚአብሔር ይመስገን ወደ አምላኺዩ አባኹም ዝነብር በመንፈሱ መንፈስ እግዚአብሔር አምሳኹም ዘሎ ትዝፈውስ ይምሳኹም ዘሎ እትዘናግፍ ይምሳኹም ዘሎ እግዚአብሔር ስሙ ብሩክ ይሁን ካብ 14 17 ከምዚብል እቶም ኣብ ኢየሩሳሌም ዘለው ሃዋርያት ከኣ ሰማርያ ቃል አምላክ ከምተቀበለት ምስሰምዑ ንጴጥሮስን ዮሐንስ ሰደድሎም بسم ጎይታና ኢየሱስ ጥራይ ደኣ ተጠሚቆም ነበሩ እምበር መንፈስ ቅዱስ ገና ኣብ ሓደ ከባታቶም እኳ አይወረደን ነበረሞ ጴጥሮስን ዮሐንስን ወሪዶም መንፈስ ቅዱስ ምእንት ተቀበሉ ጸለዩሎም ሽዑ አዳዎም አንበሩሎም እሞ መንፈስ ቅዱስ ተቀበሉ ይብለና ኢየሱስ ጎይታይ አሜን ዶ ኣብ ቁጥር 14 እንታይ ይብል ሃዋርያት ሰማርያ ቃል አምላክ ከም ተቀበለት ምስሰምዑ ንጴጥሮስን ዮሐንስን ሰዲዶምሎም ይብለና በአል ፊልጶስ ኣብ ከተማ ሰማርያ ክሰብኩ ሆለው እቶም ነዚ ተልእኾ ተቀበሉ ሃዋርያት ኣብ ኢየሩሳሌም ይምነሮም ልክ እቲ እግዚአብሔር አቦ በፊልጶስ ባሪኡ ሰርሖ ስራሕ ምስሰምዑ ግና ናብ ሰማርያ ንጴጥሮስን ዮሐንስ ክሰዱሎም ኮለው ንሪ ሱፐርቫይዝ ገብርዎ አሜን ዝጎደለ ነገር ዝሙልኡ ድማ እቲ ዝተልእኾ ዝተዋሃቦም ሰባት ድማ ክንቀሳቀሱ ኮለው ንሪ እግዚአብሔር ይመስገን እቶም ሃዋርያት ንጴጥሮስን ዮሐንስን ናብ ሰማርያ ቀንድ ዝሰደዱሉ ምኽንያት ስለምንታይ እንደሕር ኢልና ከምቲ ኣብ ቁጽሪ 15 ነንብቦ መንፈስ ቅዱስ ምእንት ተቀበሉ ክጽልልዮም ናብ ሰማርያ ወሪዶም አሜን እንታይ ብለና በስም ጎይታና ኢየሱስ ጥራይ ደኣ ተጠሚቆም ነበሩ እምበር መንፈስ ቅዱስ ገና ኣብ ሓደ ከባታቶም እኳ አይወረደን ነበረሞ ጴጥሮስን ዮሐንስን ወሪዶም መንፈስ ቅዱስ ምእንት ተቀበሉ ጸለዩሎም ሽዑ አዳዎም አንበሩሎም እሞ መንፈስ ቅዱስ ተቀበሉ ይብለና እግዚአብሔር ስሙ ይባረክ ጴጥሮስን ዮሐንስን ናብ ሰማርያ ወሪዶም ኢዶም ኣብቶም ዘአመኑ ምስ አንበሩ መንፈስ ቅዱስ ከቀበሉ ሆለው ንሪ እትንሳቶም ዝተቀበሉዎ መንፈስ እቲ አባኸታቶም ኮይኑ ዝሰርሕ መንፈስ ኣብቶም ኣብ ሰማርያ ዝደሃሉ ሓደሽቲ ነብሳት ድማ ኮርድ ኮሎ ንሪ እግዚአብሔር ይመስገን አሜን ሃናንያውን ኣብ ሳውል ወይ ድማ ጳውሎስ ኢዱ ምሰንበረልዩ የዕንቱ ተኻፊቱ መንፈስ ቅዱስን ተቀበሉ አሜን ኢድ በመንባር ዘሐልፍ ኃይልሎ እግዚአብሔር ስሙ ይባረክ ሃዋርያ ጳውሎስ በዓሉ ኢድ ተጻዒኑልዩ መንፈስ ቅዱስ ከም ተቀበለ ሃዋርያ ጳውሎስ በዓሉሲ ኢድ ተጻዒኑልዩ መንፈስ ቅዱስ ከም ተቀበለ ስለዝፈልጥ ኢድ ኣብ መንባር
أبزلو حيلس لزأمن نتيموتيوس أب قدامي ملغتو أب كلاي ملغتو بزعبا إيد منبار كتصحفو له خلو نري أمين دو نتي إلو أب قدامي تيموتيوس 4:14 سي نتيموتيوس كتصحفو له خلو سي نتي بتنبيتن بمنبار إيد شماغليتاتن التوهابكا أباخا زلو وهبت أقا إشيش عيتبولو إلو تي بقى كمعدو خلو تيموتيوس نري أب كلاي تيموتيوس مዕራፍ 6 ተመሳሳለ መልእክት ጽሕፍ ኮሎ ንሪ በዚ ምክንያት እዚ አምላኽ ሲ መንፈስ ኃይልን ፍቅርን ቅጽዓትን እንበር መንፈስ ፍርሃት አይሃበናን እሞ ነቲ በመንባር ኢደይ አባኻ ዘሎ ውህበት አምላኽ ተሐድሶ ዘኻኽረካ ኣለኹ ይብል ኣብ ግብረ ሃዋርያት 19 ካብ ቁጥር 1 ክሳብ 7 ኸይድና ክነንብብ ኮለና ተመሳሳሊ ነገር ኢና ነንብብ አሜን ኮነ ድማ ይብለና አጵሎስ ኣብ ቆሮንቶስ ኮሎ ጳውሎስ በቲ ለዕላይ ሀገር ሐሊፉ ናብ ኤፌሶን መጸ ሐያሎ ደቀ መዛሙርቱ ድማ ረኸበ ምስ አመንኩም መንፈስ ቅዱስ ዶ ተቀቢልኩም በሎም ንሳቶም ከ አይፋልናን መንፈስ ቅዱስ ከም ዘለኳ አይሰማዕናን ኢሎም መለሱሉ ንሱኻ በናይ ጥምቀት ዳ ተጠመቅኩም በሎም ንሳቶም ብናይ ዮሐንስ ጥምቀት በልዎ ሽዑ ጳውሎስ ዮሐንስ በትድሂሩ ዝመጽ ማለት በኢየሱስ ክርስቶስ ከአምኑ ነቶም ህዝብና ነገር ጥምቀት ንስሐ ይዘጥመቅ በሎ እዝም ሰምዑ ይብለና በስም ጎይታና ኢየሱስ ተጠምቁ ጳውሎስ ኢዱ ምሳምበረሎም ከአ መንፈስ ቅዱስ ናባታቶም ወረደ ሽዑ በቋንቋታት ተዛረቡን ተነበዩን እቶም ሰባት ከአሁላቶም አስታት 12 ዘአኽሉ ነበሩ ይብለና አሜን ክብር ንጎይታ ይኹን ካብዚ ክፍል እንመሃሮ ነገር እንባር እንታዩ አብኢድ አምብሮ ዘሎ ኃይሊና ንሪ አሜን ኣብዚ ነጽንዖ ዘለና ክፍል ይኹን ኣብዚ ከምብቦ ጸናሕኩ ግብረ ሃዋርያት ምዕራፍ 19 ካብ ቁጥር 1 ክሳብ 7 ዘሎ ናይ እግዚአብሔር ሰባት እግዚአብሔር ዝቀበኦም ሰባት እግዚአብሔር ዝሓረዮም ሰባት እግዚአብሔር ዝጥቀመሎም ሰባት ኢዶም አምቢሮም ክጽልዩና ሆለው ኢምፓርቴሽን ዝበሃላሉ ዘሐልፍ ኃይልሎ ዘሐልፍ ቅብዓት አሎ ኢየሱስ ክርስቶስ ጎይታይ ዘሐልፍ ጥራይ ዘይኮነ ዝስበሩ ቀንበሩን አሎ አሜን ዶ ነዚና ካብ ዝኽፍል ዚን መሐር ዘለና ካብ 18 ክሳብ 24 እንታይ ብለና ስምዖን ከአ መንፈስ ቅዱስ በቲ ምንባር አዳው ሃዋርያት ከም እተዋሃበ ምስራአየ እቲ ኢደይ ዘምብረሉ መንፈስ ቅዱስ ምእንቲ ቅበልሲ ንአይ ከአዝ ስልጣን ዘሃቡኒ ኢሉ ገንዘብ አምጻሎም ጴጥሮስ ግና ነቲ ህያብ አምላኽ በገንዘብ ክትገዝኦ ስለዘሐሰብካ ወርቅኻ ምሳኻ ይጥፋ ልብኻ ኣብ ቅድመ አምላኽ ቅኑዕ ስለዘይኮነ ከአ ኣብዚ ነገር እዚ ክፍሊ ወይ ግደ የብልካን እምበአርሲ ካብዚ ክፍአት ካዚ ተነሳ ምናልባሽ ሐሳብ ልብኻ እንተ ሓደ ገልካ ንእግዚአብሔር ለምኖ አመሪር መርዝን አማእሰርት ግፍእን ምህላውኻ እሪ ኣለኹ በሎ ስምዖንካ ካብዚ ዝበልኩሞ ሓደ እኳ ካይበጽሓንስ ንእግዚአብሔር ለምኑ ለኢሉ መለሰ ብለና ጽቡቅ ገይርኩም ቅዱሳን ስምዑን ንስምዖን ሓደ ብጎይታ ከአምኑ ዝገበሩ ነገር እንታይ እንደሕር ኢልና እቲ በእንቱ ዝረአዩ ተአምራት እዩ ንሱ ንባዕሉሲ ማጂክ ዝገብር ሰቢ ማጂሻን እዩ በዝና እንግሊዝ አዘራርባ ጠንቋላይ ማለት ኣብዚ ተጻሒፉ ዘሎ ማጂሻን ማለት እዩ በቃ ገለ ነገር አሪዩ ዞ ማጂሻን ሪኹሞ ዝስውሩ በቃ ብዙሕ ነገር ዝገብሩ ማለት እዩ ኮሞሚ ነይሩ በኃይሊ ዘገልግል ነይሩ ኣብቲ ጸልማት ዓለም ኃይሊ ነይሩዎ እቲ ኣብ ካብቲ ምስኡ ዘሎ ኣብ ፊልጶስ ዘሎ ኃይሊ ግን በሊጹ ስለዝረአዮ እቲ ኣብ ፊልጶስ ዘሎ ኃይሊ ንሰባት ሓራ ዝገብር ነፃ ዝገብር ዘናግፍ ሰላም ዝህብ ምዃኑ ስለዝረአየ ግና ነትናቱ በቃ ስለስተሓድገ ናብቲ ናይ ናብ ንፊልጶስ ናብቲ ፊልጶስ ዝብሎ ናብ ኢየሱስ ክለግብ ኮሎ ንሪኢ ድሕሪ ትዝረአዮ ኃይሊ ዝስዕብ ነይሩ ዝምበኣር ስምዖን እምበኣር ደድሕሪ ኢየሱስ ዘይኮነ ዝስዕብ ነይሩ ደድሕሪ ትዝረአዮ ኃይሊ ዝስዕብ ነይሩ ነዚ ካብ ህይወቱ ክንመሃር ንኽእል ኢና እግዚአብሔር ጽቡቅ ገይርኩም ስምዑን እግዚአብሔር በፊልጶስ ብዙሕ ተአምራት ክገብር ምስራአየ
ስምዖን ተጠንቋላይ ብጎይታ ከም ዝኣመነ ከም ተጠመቐን ምስ ፊልጶስ ከም ዝለገበ ቃል አምላኽ ይነግረና ስምዖን ምስ ፊልጶስ ዝለገበሉ ቀንድ ምክንያት ስለምንታይ እንድሕር ኢልና ካብ ፊልጶስ ክመሃር ንሱን ከም ፊልጶስ ተኣምራት ምግባር ክመሃር ወይ ብዛዕባታ ፊልጶስ ኮይኑ ዝሰርሕ ዘሎ ሓይሊ ንምፍላጥ ነታ ሓይሊ ድማ ንምርካብ ኢና ፊልጶስ ለጊቡ he is after power I'm telling you እዚ ህይወቱ ዝነግረና ነገሪ ስምዖን ሃዋርያት መጽኦም መንፈስ ቅዱስ ክቕበሉ ኣብ ልዕልቶም ኣመንቲ ኢዶም ኣንቢሮም ምጸለይሎም እሞ መንፈስ ቅዱስ ምስተቐበሉ ስምዖን ወዲያው ዝገበሮ ነገር እንታይ እንድሕር ኢልና ወዲያው ነቲ ኣብ ጴጥሮስን ዮሐንስን ኮይኑ ዝዓይ ዝነበረ መንፈስ ወይ ሓይሊ ብገንዘብ ክዕድጎ ክደሊ ከሎ ኢና ንርኢ ኣብቲ ናይ ጸልማት ዓለም እቲ ሓደ ካብቲ ሓደ በልጽ እዩ ሓቀይዶ ኣብቲ ሓደ ጠንቋላይ ዝሰርሕ ሓይልን ኣብቲ ሓደ ዝሰርሕ ጠንቋላይን ይፈላለዩ እቲ ሓደ ጠንቋላይ ነቲ ሓደ ጠንቋላይ በቃ ጉዙእ ክኸውን ይኽእል ወይ ድማ ናይቲ ከባቢ ገዛኢ ክኸውን ይኽእል እቲ ኣብ ነፍስ ወከፍ ጠንቋላይ ኮይኑ ዝሰርሕ ደጋሚ ኮይኑ ዝሰርሕ ኩሉ እቲ ሓይሊ ይፈላለዩ ሕጂ በቲ ናይ ጸልማት ዓለም ይዝኸይድ ዘሎ ስምዖን still አተሐሳሰቡ ዘይተቀየረ ሰብ ስለዝነበረ still ድድሕር ፓወር ይዝኸይድ ነይሩ እቲ ሓደ ካብቲ ሓደ ዝበልጽ አይፈልጥን ይዝሰብ እዚ ኣብ በዓል ጴጥሮስ ኮይኑ ዝሰርሕ መንፈስ ኣብ ፊልጶስ ኮይኑ ዝሰርሕ ዘሎ መንፈስ ሓደ ምዃኑ ይፈልጥኒ እቲ ሓደ መንፈስ ነቲ ሓደ ከምቲ ዝደልዩ ገይሩ ከም ዝመቅል አይፈልጥን ይዝፍልጠት እዚ ስለዘይብሉ ንፊልጶስ ሓዲጉ ነቲ ኣብ ፊልጶስ ኮይኑ ዝሰርሕ ነበረ ሓይሊ ግድፍ ኣቢሉ በቃ ናብቲ ዝለዓለ ኢሉ ዝሓሰቦ ዝቐለለ ኢሉ ዝሓሰቦ ክመጣጠር ከሎ ንርኢ ማለት እዩ እዚ ስለዝኾነ ከኣይ ወዲያው ብቐጥታ ናብ ሃዋርያትን ጴጥሮስን ዮሐንስ ከይዱ ከይሓፈረ እቲ ኢደይ ዘንብረሉ መንፈስ ቅዱስ ምእንቲ ቅበልሲ ንዓይ ካዚ ስልጣን ዝሃቡኒ ኢሉ ገንዘብ ኣምጻሎም አይገርምን ስምዖን ንፊልጶስ ጽቡቅ ጌርኩም ስምዑኒ ከምቲ ንበዓል ጴጥሮስ ዮሐንስን ዝበሎ ነቲ ኣብ ፊልጶስ ዘሎ ጸጋ ብገንዘብ ክዕድጎ አይበሎን ንፊልጶስ ከምኡ ክብሉ አይንሪኦን ኢና ሓደ ነገር ከሪኤኩም ስለዝደለኹ ኢኹም ዝብል ዘለኹ ንምንታይ ንፊልጶስ እቲ ኣባኻ ዘሎ ጸጋ በቃ ብገንዘብ ክዕድጎ ኢሉ አለሁ ደቅዱሳን ስማዕ ደለሁ እሺ ስለምንታይ ፊልጶስ ከምቲ ንሐዋርያት ዝበሎ ነቲ ኣብ ፊልጶስ ዘሎ ጸጋ ብገንዘብ ክዕድጎ ዘይሓተቶ ስለምንታይ ልክ ሃዋርያት መጽኦም ኢዶም ኣንቢሮም ሓይሊ ክቕበሉ መንፈስ ቅዱስ ክቕበሉ ምስራአየ ነቲ ኣብ ሃዋርያት ዝረአዮ ጸጋ ወይ ሓይሊ ብገንዘብ ክዕድጎ ስለምንታይ ደሊ ስለምንታይ ስምዖን እታ ኢድ ብምንባር ዝሓልፍ ጸጋ ደሊዋ እንድሕር ኢልና ቅዱሳኔ ፊልጶስ ከምቲ ኣብ ላዕሊ ዝረአናዮ ቅድሚ ኩሉ ንክርስቶስ ይሰብ ይኹሎም ሞቲፉ ሕማ ኣቦቱ እንዲ ዘሎ እቲ ሞቲፉ ሓቐኑ ብምሉእ ሕማ እንዲ ዘሎ ስለምንታይ ግን እታ ንፊልጶስ ከምኡ ዘይበሎ ስለምንታይ ንሐዋርያት ነታ ኢድ ብምንባር ጸጋ ክህቦ ሓቲቱ እንድሕር ኢልና ንዓይ ዝተረዳኣትኒ ፊልጶስ ከምቲ ኣብ ላዕሊ ዝረአናዮ ቅድሚ ኩሉ ንክርስቶስ ይሰብ ይኹሎም ድሕርቲ ንክርስቶስ ምሰበኸሎም ጎይታ ነቲ ዝሰብኮ ዝነበረ ቃል ብዝስዕብ ተኣምራት የጽንዖ ነይሩ ሃዋርያት ግና ከምቲ ዝረአናዮም ቃላይ ሰበኹ ኣጋንንቲ ከየውፁ ምንም ከይገበሩ
already تكبروا زجبا قديمهم كبروا زجبا فيليب أسري حوا سلزتنحهم إبترى بمنبار حيل قحلفوا كله سلزرعية نساق اللال سرح كوي ناس سلتسمع تويو نتاني حوارات أجا دليوا مغنياتهم إيد منبار كلالة حقيقة كتمهر عيد لي كان يكسبخ عيد لي كان أجانن تختوت عيد لي كان بقى عيد ندمبركا أوكي بقى كلال مسيلاتو أقدموا استسرح سرح زنجيعوا أقدموا قويتا يسوس كريستوس بفيليب أوز سرحو سرحسي زنجيعوا زابير سمو يبارك آمين دو سمعون كمتم قالوت منفس قدوس تقبلوا دي أي تقبلن ሃዋርያት ኢዶም ኣምቢሮም ሉድዮም ኣያምበርሎን ኣይፈልጥን ነገር ግን ከምቲ ኣብ ልዓል ዝበልክዎ ስምዖን ደድሕሪ ኢየሱስ ዘይኮነ ደድሕሪት ዝረአዮ ሓይለ ኣምላኽ ይስዕብ ነይሩ ስለዚ ኸኣዩ ጴጥሮስ ገኒሕዎ ጴጥሮስ ግና ነቲ ህያብ ኣምላኽ ብገንዘብ ክትገዝኦ ስለዝሓሰብካ ወርቂ 50 ይጥፋእ ልብኻ ኣብ ቅድመ ኣምላኽ ቅኑዕ ስለዘይኮነ ኸኣ ኣብዚ ነገር እዚ ክፍሊ ወይ ግደ የብልካን أمرير مرزن أما أسرتن قفئن مهلاوكا رئي الله بلو يبلنا أبز بيتروس حقناها كنو عيكونا تنسى تملس حقناها استخاخل كبلو خلو ينان رئيزا لنا اكزابير مسكن آمين سمعون ون ملغتنا بيتروس لستردقو ودياو انتايجيرو كابز زبالكو موحدكو خيبت حانس نكزابير لمنو إلو كملو سلو خلو نري أبز حدا نقر إلى نايلوم مصنعتنا خود دسبلني سمعون بعلو نخملس فقادنيا خونا اللو بعلو بنسحا خملس اللو بعلو خملس يزلو نسو فقادنيا كوينو اندحر زي تملسه ناي بعل بيتروس صلوت منم تقميه بلون سلازي خاي بيتروس انتاي لو منالبات እግዚአብሔር እዚ ክፉ حقناها إذا خفوا بدلك محرت انت بدلكاسي لمن تنسى نحنا يناخذ من لزلنا تزبدل ليك من لزلوا هو خصلينا كدغفولنا خوليا ግን ስኻፍ አደኛ ትከውን አለካ ኢየሱስ ክርስቶስ ጎይታይ አሜን ዶ ጎይታ በነገር ኩሉ ይባረኩም ናይሎም መጽናዕትና ኣብዚያ ተጠው ከነብሊና ዝመጽ ሰሙን ድማ ነቲ ታሪፉ ዘሎ ሐሳብ ካብ ቁጥር 25 ክሳብ መወዳታ ክንሪኤና ገለ ነገር ታሪፉልኩም ከም ዘሎ ተስፋ ይገብር ዳውና ለኢልና ጸሊና ክንውዲና